ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 23 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ትሕዝቶ ማይ ዘተኮረ መጽናዕቲ ብዝለዓለ ከም ዝድፍኣሉ ክፍሊ ሃብቲ ማይ ገሊጹ። ኣብ ንኡስ ዞባ ናቕፋ መስርሕ ምምሃርን ምስትምሃርን ንምሕያል ንመምህራን ስልጠና ተዋሂቡ። ኣብ ዞባ ዓንሰባ ሕሩም ሕዛእቲ ኣብ ምዕቃብ ባህርያዊ ሃብቲ ልዑል ተራ ይጻወት ኣሎ። ቻይና ብጉዳይ ደሴት ታይዋን ብኣሜሪካ፣ ጃፓንን ደቡብ ኮርያን ንዝተዋሃበ መግለጺ ዘይሓላፍነታዊ ክብል ተቓዊማቶ። ኡዝበኪስታን ምስ ኣሜሪካዊ ኩባንያ መፍረ ነፈርቲ ቦይንግ ናይ 8 ቢልዮን ዶላር ስምምዕ ተፈራሪማ። ሓይሊ ባሕሪ ህንዲ ብውሽጣዊ ዓቕሚ ዝዓበየ ፕሮጀክት ህንጸት መራክብ ኲናት ኣበጊሱ። ኣብ መላእ ሃገር ዝርከብ ትሕዝቶ ጽፍሓውን ትሕተ ባይታውን ማይ ብደቂቕ ንምፍላጥ ዝካየድ መጽናዕቲ ብዝለዓለ ከም ዝድፍኣሉ ክፍሊ ሃብቲ ማይ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ እልልታ ሃብተ ማርያም ከተቕርቦ እያ። ትሕዝቶ ልዕለ ባይታውን ትሕተ ባይታውን ማይ ንምፍላጥ ዝካየድ መጽናዕትታት ብዝለዓለ ከም ዝድፍኣሉ ክፍሊ ሃብቲ ማይ ሚኒስትሪ መሬትን ማይን ኣከባብን ገሊጹ። ዳይሬክተር ጨንፈር ዳህሳስን ሓበሬታን ኣቶ ሰመረ በርሀ ንኤሪና ኣብ ዝሃቦ ሓበሬታ፣ ኤርትራ ኣብ ደረቕን ሓውሲ ደረቕን ከባቢ ዞባ ትሕተ ሰሃራ ኣፍሪቃ ስለ እትርከብ፣ ዘለዋ ጸጋታት ማይ ውሱን ምዃኑ ብምጥቃስ፣ ዓመታዊ ዝርከብ መጠን ዝናብ ኣብ ምብራቓዊ ጎላጉል ካብ 50 ክሳብ 200 ሚሊ ሜተር፣ ማእከላይ ከበሳ ካብ 400 ክሳብ 700 ሚሊ ሜተር፣ ኣብ ምዕራባዊ ጎላጉል ከኣ ካብ 300 ክሳብ 500 ሚሊ ሜተር ከም ዝኾነ ገሊጹ። ዝተፈላለዩ መጽናዕትታት ብምክያድ ኣብዚ ሃገር ዘሎ ትሕዝቶ ትሕተ ባይታዊ ማይ ይኹን ልዕለ ባይታዊ ማይ እንታይ ይመስል ንምፍላጥ ብዙሕ ጻዕርታትን መጽናዕትታትን ይካየድ እዩ። ጎኒ ጎኒ ናይቲ ማዕረ ማዕሪኡ ዝካየድ ተወሰኽቲ መጽናዕትታትን ብደረጃ ሃገር እንታይ ይመስል እቲ ትሕዝቶና እውን መጽናዕትታት ነካይድ ኢና ማለት እዩ። ካብኡ ብምብጋስ ምሉእ ዋላ ይኹን ስጋብ ሕጂ በጺሕናዮ ዘለና መጽናዕትታት ኣብዚ ሃገር ክንደይ ማይ ኣሎ ኣብ ላዕሊ፣ ክንደይ ማይ ኣሎ ኣብ ታሕቲ ንምፍላጥ ሓደ ኣፈናዊ ዝኾነ መጽናዕታዊ ውጽኢታት ተረኺቡ ኣሎ ማለት እዩ። ብዛዕባ ትሕዝቶ ሩባታትን ማይ ኩዕታትን ኣብ ዝሃቦ ሓበሬታ ድማ፣ ኤርትራ ሓሙሽተ መሳጥሕ ማይ ኩዕታት ማለት መሳጥሕ መረብ ጋሽ፣ ባርካ ዓንሰባ፣ ቀይሕ ባሕሪ፣ ሃጓፍ ደንካልያን ሰቲትን ከም እትውንን ብምጥቃስ፣ ኣብ ዓመት 10 ቢልዮን ሜትር ኩቦ ወሓይዝ ክሓልፍ ከሎ፣ ዓመታዊ ክትካእ ዝኽእል ትሕተ ባይታዊ ሃብቲ ማይ 2 ቢልዮን ሜትር ኪቦ ከም ዝበጽሕ ኣፍሊጡ። ንኣብነት ካብተን ዘለዋና ሓሙሽተ መሳጥሕ ሩባታት ካብአን ዝውሕዝ ወሓይዝ ናብ ዝተፈላለዩ ቦታታት ዝኸይድ ንምዕራብ ይኹን ንቀይሕ ባሕርን ዝኣቱን ሩባታት ዘለና ወሓይዝ ዓመታዊ ክኸይድ ዝኽእል ኣስታት 10 ቢልዮን ሜትር ኪዩብ ከም ዝበጽሕ ይግምገም ማለት እዩ። ከምኡ እውን ኣብ ትሕተ ባይታዊ ማይ ዘለና ትሕዝቶ ብዙሕ ትሕዝቶ ኣለዎ፣ ግን ስቲል እሱ እውን ከም ድላይካ ክትጥቀመሉ ዘኽእለካ ዕድል ምእንቲ ክትረክብ ክንደይ እዩ ኸቲ ዓመታዊ ክትካእ ዝኽእል እውን ዝበሃል ሕቶ ክምለስ ነይርዎ። ንዕኡ እውን መጽናዕቲ ብምክያድ ዋላ ሙሉእ ኣይኹን ክሳዕ ሕጂ በጺሕናዮ ኣብ ዘለና መጽናዕትታት ክሳብ 2 ቢልዮን ሜትር ኪዩብ ክትካእ ዝኽእል ዓመታዊ ትሕዝቶ ትሕተ ባይታዊ ማይ ኣለና ማለት እዩ። ጨዋምነት ጽፍሓዊ ማይ ወሓይዛትና ዘሰክፍ ከም ዘይኮነ ዝጠቐሰ ኣቶ ሰመረ፣ ንትሕዝቶ ትሕተ ባይታዊ ማይ ኣመልኪቱ ኣብ ዝሃቦ ሓበሬታ፣ ኣብ ምብራቓዊ ጎላጉል ዝርከብ መብዛሕትኡ ጨዋምን ሓፊስን ክኸውን ከሎ፣ ኣብ ማእከላይ ከበሳ ማእከላይ ጨዋምነት፣ ኣብ ምዕራባዊ ጎላጉል ዝርከብ ድማ ምቹእ ቅርጺ ስነ ምድርን ሰፋሕቲ መገብቲ ወሓይዝን ስለ ዝውንን ብቕዓቱ ብሉጽ ምዃኑ ገሊጹ። ብሓርፋፍ ገምጋም ክረአ ከሎ ኣብ ኤርትራ ዘሎ ማያትና ብጽፍሓዊ ይኹን ብትሕተ ባይታዊ ማይ፣ እቲ ናይ ጽፍሓዊ ማይ ኣብቲ ናይ ኬሚካላዊ ብቕዓቱ ብዙሕ ዘሰክፍ የብሉን። ውሑድ ኬሚካላዊ ትሕዝቶ እዩ ዘለዎ። ስለዚ ብዙሕ ፀገም የብሉን። ኣብ ትሕተ ባይታዊ ማይ ዘለና ግን ካብ ቦታ ቦታ ፍልልያት ኣለዎ። ንኣብነት ኣብ ምብራቓዊ ቦታታት ዘሎ ኣብ ጎላጉል ይኹን ኣብቲ ኣፃድፍ ዘለና ማያት ቁሩብ ሕፍስ ዝብልን ጨዋምነት ዝበዝሖን ክኸውን ከሎ፣ ኣብ ማእኸላይ ከበሳ ዘሎ ማያትና እውን ብማእኸላይ ደረጃ ብቕዓት ዘለዎ ኢልና ክንግምግሞ ንኽእል ኢና። ስለምንታይ እቲ ማይ ዳርጋ ዝበዝሕ ቁሩብ ሕፍስ ይበል እምበር ንማዕላ ዝኾነ ማዕላ ንኽውዕል ብዙሕ ፀገም ዘለዎ ኣይኮነን። እቲ ዝበዝሐን እቲ ዝፀረየን ማይ ኣለና ንብሎ ከዓኒ ኣብ ምዕራባዊ ጎላጉል ዘሎ እዩ። እሱ ከዓ ብሕጂ ኣብ እንገብሮ ዓበይቲ መደባት ኣብ ትሕተ ባይታዊ ማይ ተመርኪስና ማለት እዩ። ዘየሰክፍ ትሕዝቶ ዘለዎ ብኩሉ መዳያቱ ማለት እዩ። ኣብ ምዕራባዊ ጎላጉል ዘሎ ትሕዝቶ ማይና እዩ ማለት እዩ። ኣብዚ ዓመት ዝሃረመ ዝናብ ብተዛማዲ ደሓን ዝርግሐ ከም ዝነበሮ ብምጥቃስ፣ ኣብ ቀፅሪ ክፍሊ ሃብቲ ማይ ዘሎ መዐቀኒ ብመሰረት ዘመዝገቦ ኣብ ዝሓለፈ 8 ኣዋርሕ ኣስታት 502 ሚሊ ሜተር ዝናብ ከም ዝወቕዐ ሓቢሩ። ኣብ ዞባ ጋሽ ባርካ ኣቐዲሙ ብዝተኻየደ መጽናዕቲ ትሕተ ባይታዊ ማይ ኣብ ንኡስ ዞባታት ሞልቂ፣ ሻምብቆ፣ ኣውጋሮ፣ ኣቑርደት፣ መንሱራ፣ ላዕላይ ጋሽን ተሰነይን ዝተዃዕታ 11 ዒላታት ንኣገልግሎት ድልዋት ኮይነን ከም ዘለዋ ኣቶ ሰመረ ብተወሳኺ ገሊጹ። ቤት ጽሕፈት ትምህርቲ ኣብ ንኡስ ዞባ ናቕፋ መስርሕ ምምሃርን ምስትምሃርን ንምሕያልን ሞያዊ ዓቕሚ መምህራን ንምብራኽን ዝዓለመ ስልጠና ካብ 9 ክሳብ 12 መስከረም ወዲቡ። እቲ ንመምህራን መባእታ ርእሰ መምህራንን ሱፐርቫይዘራትን ዝተዋህበ ስልጠና ውጥን ትምህርቲ፣ ምዘና ተምሃራይን ስርዓተ ትምህርትን ከምኡውን ምሕደራ ግዜን ምልላይ ጸገማት ተምሃራይን ዘጠቓልል ነይሩ። ሓላፊ ኣብያተ ትምህርቲ ንኡስ ዞባ ናቕፋ መምህር ዓብዱላሂ ሳልሕ፣ መምህራን ንዝቐሰምዎ ትምህርቲ ብግብራዊ ስራሕ ንምዕማቑ ብቐጻሊ ክጽዕሩን ተምሃራይ ዘማእከለ ኣገባብ ኣመሃህራ ከተግብሩን ኣዘኻኺሮም። ኣብ ንኡስ ዞባ ናቕፋ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 52 ኣብያተ ትምህርቲ ኣለዋ። ኣብ ዞባ ዓንሰባ በብኸባቢኡ ዝተኸለለ ሕሩም ሕዛእቲ ኣብ ምዕቃብ ባህርያዊ ጸጋታት ልዑል ተራ ይጻወት ከም ዘሎ ሞያውያን ገሊጾም። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ይስዕብ። ኣብ ዞባ ዓንሰባ ሕሩም ሕዛእቲ ኣብ ምዕቃብ ባህርያዊ ሃብቲ ብሓፈሻ፣ ምስሳን ሃብቲ ገረብን ዘቤታዊ ቱሪዝምን ከኣ ብፍላይ ዕዙዝ ተራ ስለ ዘለዎ ብኣተኩሮ ክስርሓሉ ጻውዒት ቀሪቡ። ኣብ ክፍሊ ቱሪዝም ዞባ ዓንሰባ ሓላፊ ጨንፈር ቱሪዝማዊ መጽናዕቲ ኣቶ ፍስሃ ሃብተ ንሕሩም ሕዛእቲ ጥንቁላሓስን ከባቢኡን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ከባቢ ሳላ ዝተገብረሉ ምክትታልን ዕቃብን ኣብ ጽቡቕ ኩነታት ከም ዝርከብን ስነ ህይወታዊ ብዙሕነት እናሰሰነ ከም ዝመጸን ኣፍሊጡ። ጥንቁላሓስ ብታሪኻዊ ቅርስታትን ከምኡውን ባህላውን ሃይማኖታውን ወግዕታት ሃብታም ምዃኑ ብምጥቃስ፣ ምስቲ እናሰሰነ ዝመጽእ ሃብቲ ገረብ ሰሓብነቱ እናዓበየ ይመጽእ ከም ዘሎ ገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን ብግዲኡ፣ ሕዛእቲ ጥንቁላሓስ ምስ ዘለዎ ታሪኻዊ ኣገዳስነትን ንከረን ዘለዎ ቅርበትን ካብ 2018 ንምሕዝኡ ብዕቱብ ከም ተታሕዘ ብምግላጽ፣ ንነበርቲ ናይቲ ከባቢ ግቡእ ሓበሬታን ኣፍልጦን ብምሃብ 700 ሄክታር ክሕዛእ ከም እተወሰነ ኣነጺሩ። ኣብ ዓመተ 2024 2025 ብወገን በጉ ዝርከብ ከባቢ 500 ሄክታር ተወሳኺ ሕሩም ሕዛእቲ ብምውሳኽ፣ እቲ ስፍሓት ናብ 1200 ሄክታር ክብ ከም ዝበለ ብምጥቃስ፣ ኣብዚ እዋን እዚ ኣስታት 70 ዓይነታት ኣግራብ ተሓዚኡ ምህላዉ፣ ኣብ ጎቦታት ላልምባ፣ ኢትዓብርን ዝባንን እውን ተመሳሳሊ ንጥፈታት ይካየድ ከም ዘሎ ኣፍሊጡ። ሃይማኖታውን ታሪኻውን ቅርስታት ዝሓቖፈ ኣገዳሲ ከባቢ ብምዃኑ፣ ምሕዝኡ ኣገዳሲ እዩ ዝበለ ሓላፊ ጨንፈር ባህሊ መምህር ሃብተማርያም መሓሪ፣ ቅርስታት ካልኣይ ኲናት ዓለምን መግዛእታዊ ኣሰራትን ንጥንቁላሓስ ዝያዳ መለለይኣ ስለ ዝኾነ፣ ብመንግስቲ ንዝውሰድ ዘሎ ናይ ምሕዛእ ንጥፈታት ኩሉ ኣካል ክስዕቦ ኣዘኻኺሩ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሆላንድ ሳልሳይ ጉባኤ ከቃንዕ እንከሎ፣ ኤርትራውያን ነበርቲ ራሊ ሰሜን ካሮላይና ድማ ኣብ ከተማኦም ኣብ ዝተቓንዐ ኣህጉራዊ ፈስቲቫል ንሃገሮም ዘላሊ ትሕዝቶ ኣቕሪቦም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ፍርቱና ዓንዶም ከተቕርበልና እያ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሆላንድ ብ20 መስከረም ኣብ ከተማ ኣምስተፈን ኣብ ዘቃንዖ ሳልሳይ ጉባኤ፣ ንመንእሰያት ኣብ ምውዳብን ክብርታት ኣብ ምውርራስን ኣተኪሩ ክሰርሕ ወሲኑ። ኣብቲ ወከልቲ ኣባላት ዝተሳተፍኦ ጉባኤ፣ ኣደ መንበር ጨንፈር ወይዘሮ ኤልሳ ስዩም ኣብ ዘስምዓቶ መኽፈቲ ቃል፣ ጉባኤ ማሕበር ብሓደ ሓደ ምኽንያት ኣብ እዋኑ ክካየድ እኳ እንተዘይከኣለ፣ ካብ ዕማማተን ከም ዘይበኾራን ብፍላይ ድማ ኣብ ምውዳብ ሓደስቲ ኣባላት ዕዉት ስራሕ ከም እተሰላሰለን ሓቢራ። ኣባላት ብዝተዓመ ስራሕ ከይተዛነያ፣ ሓድነተን ኣሐይለን ዝለዓለ ኣበርክቶ ክገብራ ብምዝኽኻር ድማ፣ ጉባኤ ንጥፈታቱ ብውዱዕ ገምጊሙን መጻኢ መደባቱ ስኢሉን ዕዉት ኮይኑ ክወጽእ ሰናይ ምንዮታ ገሊጻ። ኣደ መንበር ሃማደአ ዞባ ኤውሮጳ ወይዘሮ ንግስቲ ጸጋይ ብወገና፣ ሃማደአ ብግብራዊ ስራሓትን ውጽኢታዊ ኣበርክቶን ዝልለ ሃገራዊ ውዳበ ከም ዝኾነ ብምጥቃስ፣ ኣባላት ጨንፈር ሆላንድ ንቕሓተን ብምብራኽን መሳርዐን ብምሕያልን ዝያዳ ኣድማዒ ስራሕ ከም ዝዓማ ጽኑዕ እምነት ከም ዘለዋ ኣገንዚባ። ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤነሎክስን ኣቶ ነጋሲ ካሳ ድማ፣ ንተራን ኣበርክቶን ሃማደአ ኣብ ምምጻእ ናጽነት፣ ምውሓስ ልኡላውነትን ህንጸት ሃገርን ብምጥቃስ፣ ሳልሳይ ጉባኤ ጨንፈር ሆላንድ ንስፍሓት ውዳበን ዕምቆት ንቕሓትን ኣባላቱ ናብ ዝበረኸ ዘደይብ መደብ ስራሕ ክሕንጽጽ ተላብዮም። ተሳተፍቲ ኣብ ዝቐረበ ውድባዊ፣ ፖለቲካውን ፋይናንሳውን ጸብጻባት ድሕሪ ዘካየድኦ ዘተ፣ ውጥን መጻኢ መደባት ብምጽዳቕ፣ ንዝመጽእ 3 ዓመታት እተገልግል ሓዳስ ኣካያዲት ኣካል መሪጸን። ብኻልእ ወገን፣ ኣብ ራሊ ሰሜን ካሮላይና ዝነብሩ ኤርትራውያን ኣብ ከተማኦም ኣብ ዝተቓንዐ ኣህጉራዊ ፌስቲቫል ንኤርትራ ወኪሎም ተሳቲፎም። እቶም ዜጋታት ምስ ባህሊ፣ ታሪኽን ትእምርትታትን ሃገሮም ዘላሊ ትሕዝቶ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ማይ ዓይኒ ኣብ መስርሕ ምምሃርን ምስትምሃርን ዘሎ ሃጓፋት ኣለሊኻ ንምፍዋስ ክካየድ ብዛዕባ ዘሎ ሓባራዊ ጻዕሪ ዘተ ርክብ ብ15 መስከረም ተኻይዱ። ኣብቲ ኣመሓደርቲ ከባቢ፣ ርእሰ መምህራን፣ ኮሚቴ ኣብያተ ትምህርትን ኣባላት ምምሕዳር ንኡስ ዞባን ዝተሳተፍሉ ርክብ፣ ሓላፊ ትምህርቲ ኣብቲ ንኡስ ዞባ መምህር ጠዓመ ፍትዊ፣ ውጽኢት ተምሃሮ ኣብ ኩሉ ደረጃታት ንምምሕያሽ ዝተዋሃደ ጻዕሪ ከም ዘድሊ ኣስሚሩሎም። ኣብ ዝሓለፈ ዓመተ ትምህርቲ ዝነበሩ ድኻማት ተለልዮም ኣብዚ ሓድሽ ዓመተ ትምህርቲ ክፍወሱ ብውህደት ክስራሕ ከም ዝግባእ ዝጠቐሰ መምህር ጠዓመ፣ ብፍላይ ኣብ ዓውድታት ትምህርቲ ቁጽርን እንግሊዝን ዝረአ ድኻማት ኣተኩሮ ሂብካ ክስርሓሉ ኣተሓሳሲቦም። ኣብቲ ርክብ ዕድሚኦም ንትምህርቲ ዝኣኸለ ህጻናት ናብ መኣዲ ትምህርቲ ንኽጽንበሩ ኣመሓደርቲ ከባቢ፣ ብፍላይ ከኣ ወለዲ ንጡፍ ተርኦም ክጻወቱ ብተወሳኺ ተማሕጺኖም። ተሳተፍቲ ብወገኖም ትሑት ተገዳስነት ተምሃሮን ድኹም ምክትታል ወለድን ካብቶም ንውጽኢት ትምህርቲ ብኣሉታ ዝጸልዉ ዘለዉ ረቋሒታት ከም ዝኾኑ ብምጥቃስ፣ ኣብያተ ትምህርቲ ስሉሳዊ ዝምድና ንምድልዳል ክሰርሓ ኣዘኻኺሮም። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስ ኣብ መወዳእታ፣ ብቕዓት ትምህርቲ ብሓባራዊ ጻዕሪ ዝመሓየሽ እኳ እንተኾነ፣ ዝያዳ ግን መምህራን ውጽኢት ተምሃሮኦም ንምብራኽ ዓቲቦም ክሰርሑ ተላብዮም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። መንግስቲ ቻይና ብጉዳይ ኣካል ልኡላዊ ግዝኣቱ ዝኾነት ደሴት ታይዋን ብኣሜሪካ፣ ጃፓንን ደቡብ ኮርያን ንዝተዋህበ መግለጺ ዘይሓላፍነታዊ ክብል ተቓዊምዎ። መንግስቲ ቻይና ነዚ ተቓውሞ ዘቕረበ ሚኒስተራት ጉዳያት ወጻኢ ደቡብ ኮርያ፣ ጃፓንን ኣሜሪካን ትማሊ 22 መስከረም ኣብ ከተማ ኒውዮርክ ተራኺቦም ኣብ ዘውጽእዎ ሓባራዊ መግለጺ፣ ኣብ ከባቢ ደሴት ታይዋን እናዓበየ ዝመጽእ ዘሎ ንሰላምን ርግኣትን ዝዘርግ ዝበልዎ ንጥፈታትን ሕቶ እጀታ ባሕሪ ደቡብ ቻይና ስክፍትኦም ድሕሪ ምግላጾም እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ሃገሩ ነቲ ኣብ ውሽጣዊ ጉዳያታ ጣልቃ ዝኣቱ ናይ ሓሶትን ጸለመን መግለጺ ብትሪ ከም እትቃወሞን ከም እትነጽጎን ሓቢሮም። እቲ ዝዓበየ ናይ ሰላምን ርግኣትን ሓደጋ ንደሴት ታይዋን ናይ ምንጻል ጥሙሕ ካብ ዘለዎም ወገናትን ግዳማውያን ተሓባበርቶምን ዝመጽእ ከም ዝኾነ እቲ ኣፈኛ ብተወሳኺ ኣነጺሮም። ንባሕሪ ደቡብ ቻይና ብዝምልከት ድማ ዞባውያን ሃገራት ጉዳያት ብዘተን ምምኻርን ንምፍታሕ ዝገብርኦ ዘለዋ ጻዕሪ ክኽበርን ወጥሪ ንምልዓል ዝግበር ፈተነ ደው ክብልን ጸዊዖም። ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ኣብ ልኡላዊ ግዝኣት ቻይና ዝኾነት ደሴት ታይዋን ከተካይዶ ዝጸንሐት ወተሃደራውን ዲፕሎማስያውን ንጥፈታት ካብ ቻይና ተሪር ተቓውሞ ክገጥሞ ምጽንሑ ጸብጻባት የረድኡ። ብደሴት ታይዋን ንዝግበር ዝኾነ ናይ ምንጻል ፈተነ ተሪር መልሰ ግብሪ ከም ዝህበሉ ዝገልጽ መንግስቲ ቻይና፣ ኣድላይ ምስ ዝኸውን ኣብ ልዕሊ እታ ደሴት ሓይሊ ክጥቀም ከም ዝኽእል እዩ ከጠንቅቕ ጸኒሑ። ኣብ ማእከላይ ኤስያ እትርከብ ኡዝበኪስታን ምስ ኣሜሪካዊ ኩባንያ መፍረ ነፈርቲ ቦይንግ ናይ 8 ቢልዮን ዶላር ስምምዕ ከም ተፈራረመት ፕሬዚደንት ዶናልድ ትራምፕ ሓቢሮም። ብመሰረት እቲ ስምምዕ መገዲ ኣየር ኡዝበኪስታን ክሳብ 22 ነፈርቲ ከም ዝሽምት ጸብጻባት ይጠቕሱ። እቲ ስምምዕ ጎኒ ጎኒ እቲ ኣብ ከተማ ኒውዮርክ ዝተኻየደ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት እዩ ተኸቲሙ። ብዘይካዚ ኣብቲ ኣጋጣሚ ኣሜሪካዊ ኩባንያ ቦይንግ ንትሕተ ቅርጺ መጓዓዝያ ኣየር ኡዝበኪስታን ዝያዳ ንምምዕባልን ንምስፋሕን ዝሕግዝ መገድታት ንምድህሳስ ምስ ሚኒስትሪ መጓዓዝያ እታ ሃገር ናይ ምትሕብባር መዘክር ተፈራሪሞም። እቲ ስምምዕ ኣብ መንጎ ኣሜሪካን ኡዝበኪስታንን እናዓበየ ዝኸይድ ዘሎ ቁጠባዊ ርክብን ንነዊሕ እዋን ዝጸንሕ ንግዳዊ ምትሕብባርን ዘጉልሕ ከም ዝኾነ እዩ ዝሕበር ዘሎ። ፕሬዚደንት ዶናልድ ትራምፕ እቲ ስምምዕ ልዕሊ 35,000 ዕድል ስራሕ ከም ዝፈጥር ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ካዛኺስታን ናይ ባቡር ምድሪ ንብረት ንምሽማት ምስ ኣሜሪካ ናይ 4.2 ቢልዮን ዶላር ስምምዕ ተፈራሪማ ኣላ። እቲ ስምምዕ ኣብ ታሪኽ ኣሜሪካ ብኣገልግሎት መጓዓዝያ ባቡር እቲ ዝዓበየ ውዕል ከም ዝኾነ ኸኣ ክፍሊ ንግድ ኣሜሪካ ገሊጹ ኣሎ። እዚ ስምምዓት እዚ ዝፍጸም ዘሎ ምምሕዳር ፕሬዚደንት ዶናልድ ትራምፕ ሃገሩ ምስ ሃገራት ማእከላይ ኤስያ ዘለዋ ቁጠባዊ ርክብ ንምዕማቑን ኣብቲ ዞባ ንዘሎ ጽልዋ ቻይና ንምምካትን ኣብ ዝጽዕረሉ ዘሎ እዋን እዩ። ሓይሊ ባሕሪ ህንዲ ብውሽጣዊ ዓቕሚ ዝዓበየ ፕሮጀክት ህንጸት መራክብ ኲናት ኣበጊሱ። እዚ መደብ እዚ ኣካል ናይቲ ንነዊሕ እዋን ዝጸንሐ ስትራቴጂ ኮይኑ፣ ሃገራዊ ረብሓታት ንምሕላውን ክመጽእ ንዝኽእል ዞባዊ ብድሆታት ንምምካትን ዝዓለመ ከም ዝኾነ ሓይሊ ባሕሪ ህንዲ ገሊጹ ኣሎ። ኣብዚ እዋን እዚ 54 መራክብ ኲናት ኣብ መስርሕ ህንጸት ከም ዘለዋ ላዕለዎት ሰበ ስልጣን እታ ሃገር ሓቢሮም ኣለዉ። እተን መራክብ ክሳብ 2030 ዓመተ ምህረት መስርሕ ህንጸተን ተዛዚሙ ናብ ስራሕ ከም ዝጽንበራ እዩ ዝግለጽ ዘሎ። ህንዲ እቲ መደብ ምስ ተዛዘመ ኣብ ምምዕባል ወተሃደራዊ ዓቕማ እወታዊ ተራ ከም ዝህልዎ ኣሚታ ኣላ። ህንዲ ከም ኣካል ናይቲ ዓቕሚ ሓይሊ ባሕራ ንምድንፋዕ እተካይዶ ዘላ ጻዕሪ ክሳብ 2035 ዓመተ ምህረት ልዕሊ 200 መራክብ ውግእን ሳብማሪናትን ንምውናን ዓሊማ ትሰርሕ ከም ዘላ እዩ ዝሕበር። እቲ ቁጽሪ ክሳብ ዓመተ 2037 ናብ 230 ንምዕባይ መደብ ከም ዘሎ እውን ጸብጻባት ይጠቕሱ። ማሊ፣ ቡርኪና ፋሶን ኒጀርን ኣባልነተን ካብ ኣህጉራዊ ቤት ፍርዲ ገበነኛታት ከም ዝስሕባ ኣፍሊጠን። ሰለስቲአን ሃገራት ትማሊ 22 መስከረም ኣብ ዘውጽኦ ሓባራዊ መግለጺ፣ እቲ ኣህጉራዊ ትካል መሳርሒ ንዳግመ መግዛእቲ ክኸውን ከም ዝጸንሐ ብምውቃስ፣ ምስኡ ክገብሮ ንዝጸንሐ ምትሕብባር ከም ዘቋርጾ ኣነጺረን። ኣህጉራዊ ቤት ፍርዲ ገበነኛታት ዕላማ ክኸውን ብሃገራት ምዕራብ ንዝተመርጸ ወገን ኣብ ምህዳን ተዋፊሩ ከም ዝጸንሐ እዩ ሰለስቲአን ሃገራት ኣብ መግለጺአን ወቒሰን ዘለዋ። ኣብ 2002 ዓመተ ምህረት ዝተመስረተን ኣብ ከተማ ሄግ ሆላንድ ዝመደበሩን ኣህጉራዊ ቤት ፍርዲ ገበነኛታት ዛጊት ካብ ዝመስረቶ ክስታት ዳርጋ ኩሉ ናብ መራሕቲ ኣፍሪቃ ዝቐንዐ ምዃኑ ጸብጻባት የረድኡ። ፈረንሳ ንብሪጣንያ፣ ካናዳ፣ ኣውስትራልያን ፖርቱጋልን ተኸቲላ ንፍልስጤም ከም ሃገር ኣፍልጦ ሂባታ። ፕሬዚደንት ኢማኑኤል ማክሮን ትማሊ 22 መስከረም ኣብ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ከተማ ኒውዮርክ ኣብ ዝሃቦ መግለጺ፣ ንፍልስጤም ከም ሃገር ኣፍልጦ ምሃብ እቲ ቀንዲ መገዲ ሰላምን ፍትሕን ምዃኑ ብምጥቃስ፣ ካልኦት ሃገራት ክስዕብኦ ጸዊዑ ኣሎ። ምምስራት ሃገረ ፍልስጤም ንሰላምን ርግኣትን እስራኤል እውን ኣገዳሲ ምዃኑ ዝገለጸ ፕሬዚደንት ማክሮን፣ መንግስቲ እስራኤል ብእወታ ክቕበሎ ተማሕጺኑ። እንተኾነ ግና፣ ቀዳማይ ሚኒስተር ቤንያሚን ነታንያሁ ፍልስጤም እትበሃል ሃገር ክትህሉ ከም ዘይኮነት ብምሕባር፣ ካብ ሓያሎ ሃገራት ንዝመጾ ዘሎ ጻውዒት ክነጽጎ ጸኒሑ ኣሎ። ፍልስጤም ከም ሃገር ክትቆም ናይ ዝድግፋ ሃገራት ቁጽሪ፣ እስራኤል ኣብ ዓመተ 2023 ናብ ወሽመጥ ቃዛ ወተሃደራዊ ወፍሪ ድሕሪ ምብጋሳ መሊሱ ከም ዝወሰኸ የረድኡ። ሩስያ ምስ ምዕራብ ኣፍሪቃዊት ሃገር ማሊ እትገብሮ ኩለንተናዊ ምትሕብባር ከም ተስፍሖ ገሊጻ። ሚኒስትር ጉዳያት ወጻኢ ሩስያ ትማሊ 22 መስከረም ብምኽንያት መበል 65 ዓመት መዓልቲ ናጽነት ማሊ ኣብ ዝሰደዶ መልእኽቲ፣ ሃገሩ ቁጠባን ጸጥታን ኣብ ዝርከብዎም ጽላታት ምስ ማሊ ብሓባር ከም ትሰርሕ ኣነጺሩ። ኣብ ጽላት ትሕተ ቅርጺ ብሓፈሻ፣ ህንጸት ኒኩለሳዊ ጸዓት ማሊ ድማ ብፍላይ ከም እትተሓጋገዝ እውን ሩስያ ኣብቲ ኣጋጣሚ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ማሊ መዝማዚ ወተሃደራዊ ህላወ ፈረንሳ ንምእላይ ዝወሰደቶ ስጉምቲ ከም እትምጉሶ ሩስያ ሓቢራ። ሩስያ ምስ ማሊ ጥራይ ዘይኮነት፣ ምስ ኩላተን ሃገራት ኣፍሪቃ ዝህልዋ ኩሉ መዳያዊ ዝምድናታት ንምምዕባል ከም እትሰርሕ ክትገልጽ ምጽንሓ ጸብጻባት የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ትሕዝቶ ማይ ዘተኮረ መጽናዕቲ ብዝለዓለ ከም ዝድፍኣሉ ክፍሊ ሃብቲ ማይ ገሊጹ። ኣብ ንኡስ ዞባ ናቕፋ መስርሕ ምምሃርን ምስትምሃርን ንምሕያል ንመምህራን ስልጠና ተዋሂቡ። ኣብ ዞባ ዓንሰባ ሕሩም ሕዛእቲ ኣብ ምዕቃብ ባህርያዊ ሃብቲ ልዑል ተራ ይጻወት ኣሎ። ቻይና ብጉዳይ ደሴት ታይዋን ብኣሜሪካ፣ ጃፓንን ደቡብ ኮርያን ንዝተዋህበ መግለጺ ዘይሓላፍነታዊ ክትብል ተቃዊማቶ። ኡዝበኪስታን ምስ ኣሜሪካዊ ኩባንያ መፍረ ነፈርቲ ቦይንግ ናይ 8 ቢልዮን ዶላር ስምምዕ ተፈራሪማ። ሓይሊ ባሕሪ ህንዲ ብውሽጣዊ ዓቕሚ ዝዓበየ ፕሮጀክት ህንጸት መራክብ ኲናት ኣበጊሱ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።